ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሓሙስ 29 ጥሪ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ፊልሞን ዞሜ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍለም። ኣብ ዞባ ጋሽ ባርካ ተጠቃምነት ጸሓያዊ ጸዓት ኣብ ልምዓት መስኖ ልዑል ረብሓታት ይርከቦ ኣሎ። ክፍሊ ቱሪዝም ዞባ ማእከል ኣብ ስልጠናን መጽናዕትን ኣተኲሩ ዓቢ ስራሕ ከም ዝዓመመ ሓቢሩ። ኤርትራውያን ነበርቲ ዓባይ ብሪጣንያ፣ ጀርመን፣ ስዊዘርላንድን ሽወደንን ውዳበታቶም ዘሐይል ንጥፈታት ኣካይዶም። ኢራን ኣብ ትሕቲ ጸቕጥን ምፍርራሕን ምስ ኣሜሪካ ቀጥታዊ ዝርርብ ንምክያድ ዘሎ ተኽእሎታት ነጺጋቶ። ኤውሮጳዊ ሕብረትን ቬትናምን ክልተኣዊ ዝምድናኦም ናብ ኩሉ መዳያዊ ናይ ምትሕብባር ሽርክነት ንምዕባይ ተሰማሚዖም። መንግስቲ ስዊዘርላንድ ንወተሃደራዊ ወጻኢታት ሃገሩ ብ40 ቢልዮን ዶላር ንምዕባይ መደብ ከም ዘለዎ ኣፍሊጡ። ዝርዝር ዜና። ኣብ ዞባ ጋሽ ባርካ ተጠቃምነት ጸሓያዊ ጸዓት ኣብ ልምዓት መስኖ ዓቢ ረብሓታት ስለ ዝተረኽቦ ይደፍእሉ ከም ዘለዉ ኣልማዕቲ ገሊጾም። ወኪል ኤርና ኣቕዳው ተወልደ ብመልክዕ ጸብጻብ ዘዳለዎ ትሕዝቶ ፉርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ተጠቃምነት ጸሓያዊ ጸዓት ኣብ መስኖኣዊ ሕርሻ ጽቡቕ ውጽኢት እናሃበን ተቐባልነት እናረኸበን ይመጽእ ከም ዘሎ ሰብ ሞያ ሕርሻን ኣልማዕቲ ጀራዲንን ሓቢሮም። ሓላፊ ጨንፈር ምዕቃብ ሓመድን ማይን ልምዓት መስኖን ኢንጂነር ዳንኤል ፍረዝጊ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ኣስታት 10,000 ሄክታር ብመስኖ ክለምዕ ዝኽእል ስፍሓት እኳ እንተሎ፣ ዛጊት ብምልኣት ከም ዘይለምዐን ዝሕፈስ ምህርቲ እውን ብኡ መንጽር ትሑት ምዃኑ ብምጥቃስ፣ ስፍሓትን መጠን ምህርትን ንምምሕያሽ ብዝውሰድ ዘሎ ስጉምቲ፣ ብውሱናት ሓረስቶት ዝተጀመረ ምትእትታው ጸሓያዊ ጸዓት ብሰፊሑ ይድፋኣሉ ከም ዘሎ ገሊጹ። ኣልማዕቲ ጀራዲን ንኡስ ዞባታት ተሰነይ፣ ሃይኮታ፣ ድገን ፎርቶ ሳዋን ቀንዲ ተጠቀምቲ ናይዚ ዝሓሸ ኣማራጺ ጸዓት ክኾኑ ከም ዝበቕዑ ብምንጻር ድማ፣ እቲ ቁጽሪ መመሊሱ ይውስኽ ከም ዘሎ ኣብሪሁ። ዳርጋ ኩለን እተን ኣብ ልምዓት ዘለዋ ናይ ነዳዲ፣ ብነዳዲ ዝሰርሓ ናይ ጸዓት፣ ኣገልግሎት ጸዓት ዝህባ ሞተረታት እየን። ምስ ዘሎ ክብሪ ዋጋ ነዳዲ ኸኣ ከምቲ ዝድለ ክሰፍሕ ኣይጸንሐን። ነዚ ግን ከም መተካእታ ምናልባት ሃገርና እውን ከባቢ እቲ ኢኳተር ስለ ትርከብ እቲ ናይ ጸሓይ ጸጋ ኣለና። እቲ ናይ ጸሓይ ተጠቃምነት ጸሓያዊ ጸዓት ከኣ ኣብዚ ከባቢና እንዳሰፍሐ ክመጽእ ስለ ዝጸንሐ ሓረስቶት ብናቶም ተበግሶ ክእትዉ ጸኒሖም ኣለዉ። ዛጊት ክሳዕ ሕጂ ብዝገበርናዮ ዳህሳስ ኣብ ዞባና ኣስታት 85 ሓረስቶት ተጠቀምቲ ጸሓያዊ ጸዓት ኮይኖም ኣለዉ ማለት እዩ። በቲ ናይ ነዳዲ ክጥቀሙ ዝጸንሕሉ ግን እቲ መፍረዪ ዋጋ ኣዝዩ ክቡር ስለ ዝኾነ፣ ብፍላይ ዕዳጋ ተደይሓጊዝዎም ከኣ ኣብ ክሳራ ስለ ዝወድቁ፣ ተተባቢዖም ንቐጻሊ ልምዓት ከምቲ ዝድለ ክኸዱ ስለ ዘይጸንሑ፣ እዚ ሕጂ ኣዝዩ ሃሳዪ ጸኒሑ። ስለዚ ብዓይኒ እቲ ምጣነ ረብሓ ክትሪኦ ከለኻ፣ ብጸሓያዊ ጸዓት ክትጥቀም ከለኻ ኣዝዩ ኣተባባዒ ማለት እዩ። ጸሓያዊ ጸዓት ዘተኣታተዉ ሓረስቶትን ሰብ ሞያ ሕርሻን ብወገኖም፣ ክጥቀሙሉ ዝጸንሑ ኣብ ሞተረታት ዝተመርኮሰ ምንጪ ጸዓት ልዑል ሃልኪ ነዳዲ ዝሓትት ብምዃኑ፣ ምስ ጻዕሮም ዝመጣጠን ፍርያት ክረኽቡ ከም ዘይጸንሑ ብምጥቃስ፣ ጸሓያዊ ጸዓት ምትእትታዎም ንነዳድን ዝገብርዎ ዝነበሩ ወጻኢታት ከም ዘወገዱ ሓቢሮም። ሶላር ንክተክል ዘበገሰኒ ምኽንያት፣ እቲ ናይ ጀርዲን ወጻኢታት እቲ ዝለዓለ 70 ሚእታዊ እውን ክንብሎ ንኽእል ኣብ ነዳዲ እዩ። ሕጂ እቲ ነዳዲ ክቡር እዩ፣ ጸሊም ዕዳጋ ኢና ንገዝኦ። ሕጂ ምስኡ ምስ ዘለና ዕዳጋ ኣይመጣጠንን እዩ። ስለዚ በዚ ደለናዮ ክንቅጽል ስለ ዘይንኽእል ናይ ግድን ሶላር ክገብር ኣለኒ ኢለ እየ ናብቲ ሶላር ተበጊሰ። ሕጂ ምስ ገበርክዎ ኸኣ ከምዚ ትርእይዎ ኣዝዩ ውጽኢታዊ እዩ። ምኽንያቱ ኣብ ነዳዲ ዝነበረ ወጻኢታት ዋላ 50 ሚእታዊ ዋላ 60 ሚእታዊ እንድሕር ቀኒስና ካብቲ ወጻኢታት፣ ኣዝዩ ውጽኢታዊ እዩ። ናይ ጸዓት ኩነታት እዚ ናይ ነዳዲ ስለ ዘየዋጻጽእ፣ ኣብ ነዳዲን ቅብኣትን ዝወጽእ ኣዝዩ ገዚፍ ወጻኢታት ስለ ዝኾነ፣ ኢንቨስትመንት ስለ ዝኾነ፣ ነዚ ንምፍዋሱ ዝዓለመ ሓረስቶትና ኣብዚ ሕጂ እዋን እቲ ናይ ሶላር ጸዓት ወይ ናይ ሶላር ኢነርጂ ኣብ ግራቶም ኣብ ጀራዲን ብምትእትታው ልምዓት ኣሕምልትን ፍረታትን የካይዱ ኣለዉ ማለት እዩ። ንሳቶም ኣብ መወዳእታ፣ ጸሓያዊ ጸዓት ቀጻሊ ክንክን እንተተገይሩሉ ውጽኢታዊ ምዃኑ ብግብሪ ከም ዘረጋገጽዎ ብምጥቃስ፣ ኣልማዕቲ ጀራዲን ክጥቀሙሉ፣ ዝምልከቶም ኣካላት ድማ ርትዓውን ብቕዓቱ ዝተረጋገጸን ቀረብ ናውቲ ጸሓያዊ ጸዓት ንምውሓስ ተበግሶ ክወስዱ ኣተሓሳሲቦም። ክፍሊ ቱሪዝም ዞባ ማእከል ኣብ 2025 ኣብ ስልጠናን መጽናዕትን ዘተኮረ ውጽኢታዊ መደባት ከም ተተግበረ ገሊጹ። ዋና ዳይሬክተር ናይቲ ክፍሊ ወይዘሮ ሊያ ገብረኣብ ንኤሪና ኣብ ዝሃበቶ ሓበሬታ፣ ምስ ናይ ስራሕ መሻርኽቲ ብምውህሃድ ንወነንቲ ወሃብቲ ኣገልግሎት ትካላት ኣስተምህሮታትን ጎስጓሳትን ብምውዳብ ኣብ ቀረብ ጽፈትን ስሉጥነትን ምምሕያሽ ንምምጻእ ይስራሕ ከም ዘሎ ኣብሪሃ። ወሃብቲ ኣገልግሎት ትካላት ማለት ኣብያተ መስተ፣ ኣብያተ መግብን ኣብያተ ምቁር ሕብስትን ኣብ 2025 ሰሓብነተን ንምዕባይ ዝተኻየደ መደብ ዝምስገን ከም ዝነበረ ብምሕባር፣ ዝተወደበ ቅነ ቱሪዝም እውን ህዝቢ ዝዓግበሉን ዝተፈላለያ ትካላት ፍርያተን ዘላልያሉን ባይታ ምጥጣሕ ልዑል ተራ ከም ዝነበሮን ክድፍኣሉ ምዃኑን ኣረዲኣ። ወይዘሮ ሊያ ስዒባ፣ እቲ ክፍሊ ኪንዮ ምቁጽጻር ትካላት፣ ንቕሓትን ኣፍልጦን ወነንትን ሰራሕተኛታትን ንምዕባይ፣ ከምኡውን ወሃብቲ ኣገልግሎት ትካላት ብቕዓተንን ጽሬተንን ክብ ንምባል ስልጠናታት ከም ዝውድብ ገሊጻ። ኣብተን ትካላት ኣብ ዝረአ ጉድለታትን ብልጫታትን ብምምርኳስ እውን ናይ ማዕዳን ምኽርን ንጥፈታት ከም ዝሰላሰል ሓቢራ። ኤርትራውያን ነበርቲ ኒውካስትል ዓባይ ብሪጣንያ፣ ፍራንክፈርት ጀርመን፣ ሉዘርን ስዊዘርላንድ ከምኡውን ሽወደን ንቕሓቶም ብምብራኽ ውዳበታቶም ዘሐይል ንጥፈታት ኣካይዶም። ከካብ ቦትኡ ዝበጽሐና ሓበሬታ ምልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ብመሰረት ዝበጽሐና ሓበሬታ፣ ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ተወልደ ዮሃንስ፣ ብ25 ጥሪ ንኤርትራውያን ነበርቲ ኒውካስል ኣብ ህሉው ኩነታት ሃገር፣ ዞባናን ዓለምን ዘተኮረ ሰሚናር ኣካይዱ። ኣብቲ ብኤርትራዊ ማሕበረ ኮም ኒውካስል ዝተወደበ ሰሚናር፣ ኣቶ ተወልደ ንኣህጉራዊ ሕግታት ትርጉም ከም ዘይብሉ ዝገብር ዓለማዊ ክስተታት፣ ብዘይካ ንቕሓትካ፣ ስኒትካ፣ ሓድነትካን ናይ ምውዳብ ዓቕምኻን ካልእ ውሕስነት ዝፈጥር ኣካል ይኹን ትካል ከም ዘየለ ዘነጽር እናኾነ ይመጽእ ከም ዘሎ ኣብሪሁ። ኣብዚ ህሉው መድረኽ ኤርትራዊ ሃገራዊ መንነት ምኹላዕ፣ ከምኡውን ሓድነትን ስኒትን ህዝብና ምድንፋዕ ወሳኒ እዩ ዝበለ ኣቶ ተወልደ፣ ነዞም ኣዕኑድ እዚኣቶም ንምድልዳል ብተወፋይነት ምስራሕ ቀንዲ ዕማም ሃገራውያን ውዳቤታት ክኸውን ከም ዝግባእ ኣስሚሩሉ። ጸሓፊ ሃገራዊ ሽማግለ ዓባይ ብሪጣንያን ኣየርላንድን ኣቶ ሃብቶም ተስፋ-ጊዮርጊስን ኣቦ መንበር ኤርትራዊ ማሕበረ ኮም ኒውካስትል ኣቶ ቢንያም እምባየን በብወገኖም ንገስጋስ ትግባረ ፕሮጀክት ምስራሕ ኣሕዳሪት ቤት ትምህርቲ ጢዖ ዝምልከት መብርሂ ሂቦም። እዚ ከምዚ ኢሉ እንከሎ፣ ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ፍራንክፈርትን ከባቢኡን ጀርመን ብ17 ጥሪ ሰሚናር ኣካይዱ። ኣደ መንበር ሃማደኤ ጨንፈር ጀርመን ወይዘሮ ልኡል ተወልደ ኣብ ዘካየደቶ ሰሚናር፣ ንታሪኽን ኣበርክቶን ሃማደኤ ኣብ ዝተፈላለየ መድረኻት ብዝርዝር ድሕሪ ምግላጽ፣ ሎሚ እውን ከም ትማሊ ነዚ ውርሻ እዚ ብምጭባጥ ጥርናፈን ውዳበን ብምዕባይን ብምውርጻጽን ንዝበረኸ ውጽኢት ይሰርሕ ከም ዘሎ ኣብሪሃ። ሓላፊ ህዝባውን ኮማውን ጉዳያት ኣቶ ጠዓመ ሃይለ ድማ፣ ኤርትራዊት ጓል ኣንስተይቲ መትኒ ህላወን ቀጻልነትን ሃገር ከም ዝኾነት ብምሕባር፣ ደቂ ኣንስትዮ ኣብ ጽላል ሃማደኤ ተወዲበን ዓብዪ ስራሕ ይዓማ ከም ዘለዋ ገሊጹ። ሓላፊ ቆንስላዊ ጉዳያት ኣቶ ክብረኣብ ተኸስተ ብወገኑ፣ ኣብ ከተማታት ጀርመን ዝርከባ ደቂ ኣንስትዮ ውዳቤአን ኣደልዲለን መድረኽ ዝሓቶ ተሳትፎን ኣበርክቶን ከም ዝገብራ ዘለዎ እምነት ልዑል ከም ዝኾነ ኣብሪሁ። ኣብቲ ኣጋጣሚ ኣደ መንበር ሃማደኤ ንኡስ ጨንፈር ፍራንክፈርትን ከባቢኡን ወይዘሮ ብስራት ወልዳይ ብደረጃ እቲ ንኡስ ጨንፈር ናይ ዝተሰላሰለ ንጥፈታት ጸብጻብ ኣቕሪባ። ብተመሳሳሊ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ከምኡውን ቀዋሚ ልኡኽ ኣብ ኮሚሽን ሰብኣዊ መሰላት ሕቡራት ሃገራት ኣቶ ሃብቶም ዘርኣይ፣ ኤርትራዊ ሃገራዊ ውዳቤታት ኣብ ምዕዋት መደባት ልምዓት ዘለዎ ኣበርክቶ ልዑል ምዃኑ ገሊጹ። ብ25 ጥሪ ምስ ኤርትራውያን ተቐማጦ ሉዘርን ኣብ ዝገበሮ ርክብ ኣቶ ሃብቶም፣ ውዳቤ ንዋሕድና ኣራቢሑ ንሃገራዊ ሓድነትና ዘራጉድ ብምዃኑ ብዝለዓለ ክስርሓሉ ከም ዝግባእ ኣብሪሁ። ኣብ መወዳእታ ድማ ንሓፈሻዊ ህሉው ኩነታት ሃገርና፣ ዞባናን ዓለምን ዝምልከት መግለጺ ድሕሪ ምሃብ ካብ ተሳተፍቲ ንዝቐረበ ሕቶታት መሊሱ። ብኻልእ ወገን ድማ ሃገራዊ ሽማግለ ሽወደን ብ24 ጥሪ ዓመታዊ ገምጋም ስርሑ ኣካይዱ። ኣብቲ ገምጋም ኣደ መንበር ናይቲ ሃገራዊ ሽማግለ ወይዘሮ ዛይድ ዑቕባዝጊ ጽማቕ ሓፈሻዊ ጸብጻብ፣ ሓይሊ ዕማማት ሃገራዊ ሽማግለ ድማ በብወገኖም ዝርዝራዊ ጸብጻባቶም ኣቕሪቦም። ተሳተፍቲ ድሕሪ ዘካየድዎ ዘተን ክትዕን ውጥን ስራሕ 2026 ኣጽዲቖም። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ዓሊ መሓመድ ስዒድ ኣብ ዘስምዖ ቃል፣ ስጥመት ሃገራዊ ሽማግለን ካልኦት ሃገራውያን ውዳቤታትን ብምድልዳል ተሓንጺጹ ዘሎ መደባት ንምዕዋት ብተወፋይነት ክስራሕ ኣዘኻኺሩ። ኣብ ንኡስ ዞባ ኣስማጥ ኣብ ማሕበር ተጠርኒፈን ኣብ ልምዓት ጀራዲን ዝተዋፈራ ደቂ ኣንስትዮ ንጥፈታተን ብምምዕባል ምህርተን ንምስሳን ይሰርሓ ከም ዘለዋ ገሊጸን። እዘን ካብ 2023 ኣትሒዘን ኣብ ልምዓት ጀራዲን ዝነጥፋ ዘለዋ 12 ደቂ ኣንስትዮ፣ ምምሕዳር ሚኒስትሪ ሕርሻን ሃኮሰአን ዝገብሩለን ምትሕብባርን ደገፍን ነቲ ስራሕ ከም ዝጀመርኦ ብምጥቃስ፣ ነብሰን ክኢለን ናብ ትስፉው ደረጃ ይሰጋገራ ምህላወን ሓቢረን። ኣብዚ እዋን ዝተፈላለየ ዓይነታት ኣሕምልቲ ከምኡውን ሓምላይ ምግቢ እንስሳ ብምዝራእ እቶተን ክብ ንምባል ይጽዕራ ከም ዘለዋ ብምግላጽ፣ ብዝረኽበኦ ዘለዋ ምኽርን ሓገዝን ሚኒስትሪ ሕርሻ ናብቲ ዝደልየኦ ደረጃ ከም ዝበጽሓ ኣረጋጊጸን። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ወልደንኪኤል ብርሃነ ብዝሃቦ ሓበሬታ፣ ንሓረስቶት ብሓፈሻ ነተን ብማሕበር ተጠርኒፈን ኣብ ገማግም ሩባ ኣስማጥ ልዕሊ 1.5 ሄክታር ዘልምዓ ዘለዋ ኣዴታት ድማ ብፍላይ ሞያዊ ምኽርን ናውቲ ዕዮን ብመልክዕ ሓገዝ ከም ዝወሃብ፣ ከምኡውን ናይ ምቁጽጻር ጸረ ባልዕን ሕማማትን ዓቕምን ንምድላብ ስልጠናታት ከም ዝውደብ ገሊጹ። እተን ደቂ ኣንስትዮ ቀዋሚ ኣትክልቲ ፍረታት ንኽፍትና ቅድሚ ዓመት ኣቢሉ ፈልሲ ተምሪ ከም ዝተዓደለን ብምሕባር፣ ክሊማ ናይቲ ከባቢ ንተምሪ ምቹእ ስለ ዝኾነ ንምስፍሑ መደብ ከም ዘሎ ነጺሩ። ኣብ መወዳእታ ኣቶ ወልደንኪኤል ጠለ በጊዕ ብምርባሕ ዝረኽቦ ምህርቲ ብዓይነትን መጠንን ከደንፍዓ እውን ኣዘኻኺሩ። ኣብ ምብራቓዊ ጻድፍ ንኡስ ዞባ ዓዲ ቀይሕ ምምሕዳራት ከባቢ ኢግላ፣ መሰጎሎ ዙላ፣ ሳፊራን ሲቢራሶን ሰፊሕ መደባት ምዕቃብ ማይን ሓመድን ይሰላሰል ኣሎ። ነቲ ስራሕ ዝመርሑ ዘለዉ ሞያውያን ሕርሻ፣ እቲ ካብ ወርሒ ጥቅምቲ 2025 ዝጀመረ መደብ ኣብ ሰለስተ ነቑጣታት ይትግበር ከም ዘሎ ብምጥቃስ፣ ዛጊት ልዕሊ 84 ኪሎ ሜተር ዛላ ብእምኒ ከም ተሰርሐ፣ ከምኡውን ልዕሊ 73 ሄክታር ማይ ኩዖ ከም ተፈወሰ ገሊጾም። ህዝቢ ኣብ ሰሙን ሽዱሽተ መዓልቲ እናወፈረ፣ ዕለታዊ 450 ጉልበት ሰብ ኣብ ስራሕ ይሳተፍ ከም ዘሎ ብተወሳኺ ሓቢሮም። ተሳተፍቲ ብወገኖም፣ ጥብ ዝበለት ማይ ኣብ ጥቕሚ ንኽትውዕል ዝግበር ዘሎ መደባት ብጽቡቕ ይካየድ ከም ዘሎ ብምጥቃስ፣ መስርሕ ህንጸት ዲጋታትን ራህያታትን እውን ክድፍኣሉ ኣተሓሳሲቦም። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና፣ ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። መንግስቲ ኢራን ኣብ ትሕቲ ጸቕጥን ምፍርራሕን ምስ ኣሜሪካ ቀጥታዊ ዝርርብ ንምክያድ ንዘሎ ተኽእሎታት ነጺግዎ። እዚ ዝተገልጸ፣ ፕረዚደንት ዶናልድ ትራምፕ ነፈርቲ ትስከም ዓርሞሽሽ መርከብ ውግእ ናብ ዞባ ማእከላይ ምብራቕ ከም ዝለኣኸ ብምግላጽ፣ ኢራን ብዝቐልጠፈ ናብ መኣዲ ዝርርብ ክትመጽእን ኣብ ሓድሽ ስምምዕ ክትበጽሕን ድሕሪ ምጽውዑ እዩ። ብዘይካዚ፣ ኢራን ብጉዳይ ኒውክለሳዊ መደባታ ኣብ ስምምዕ ምስ ዘይትበጽሕ፣ ኣብ ልዕሊኣ ከቢድ ወተሃደራዊ ስጉምቲ ከም ዝወስድ እዩ ፕረዚደንት ትራምፕ ኣጠንቂቑ ዘሎ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ትማሊ 28 ጥሪ ብዝሃቦ መግለጺ፣ ብወተሃደራዊ ጸቕጢ ዝካየድ ዲፕሎማስያዊ ዝርርብ ውጽኢታዊ ከም ዘይኮነ ብምሕባር፣ ዳግማይ ዝርርብ ንምጅማር ኣሜሪካ ትገብሮ ዘላ ወተሃደራዊ ምፍርራሕን ልዕሊ ዓቐን ጠለባትን ከተወግድ ጸዊዑ። ኢራን ሕጂ እውን ብጉዳይ ኒውክለሳዊ መደባታ ኣብ ስምምዕ ንምብጻሕ ድሌት ከም ዘለዋ ዝሓበረ ሚኒስተር ዓባስ ዒራቕጂ፣ እንተኾነ ክካየድ ዝኽእል ዝርርብ ኣብ ተሓታትነትን ሓድሕዳዊ ምክብባርን ዝተመርኮሰ ክኸውን ከም ዘለዎ ኣስሚሩሉ። ሰራዊት ኢራን ካብ ኣሜሪካ ክመጽእ ንዝኽእል መጥቃዕቲ ተሪር መልሰ ግብሪ ንምሃብ ድሉው ከም ዘሎ ሚኒስተር ዒራቕጂ ብተወሳኺ ኣረጋጊጹ። ኣሜሪካ ኣብቲ ኣብ ወርሒ ሰነ 2025 ኣብ መንጎ እስራኤልን ኢራንን ዝተኻየደ ናይ 12 መዓልታት ምልውዋጥ መጥቃዕትታት ኣብ ልዕሊ ሰለስተ ኒውክለሳዊ መደበራት ኢራን ደብዳብ ከም ዘካየደት ዝዝከር እዩ። ኣብ መንጎ ኢራንን ኣሜሪካን ክኽሰት ዝኽእል ሓድሽ ወተሃደራዊ ግጭት ንዞባ ማእከላይ ምብራቕ ኣብ ተወሳኺ ቅልውላው ክሸምሞ ከም ዝኽእል ሓያሎ ወገናት የጠንቅቑ ኣለዉ። እዚ ከምዚ ኢሉ እንከሎ፣ ኣሜሪካ ብ 28 ጥሪ ኣብ ዞባ ማእከላይ ምብራቕ ሰፊሕ ወተሃደራዊ ልምምድ ከም ዝጀመረት እውን ሓቢራ። እዚ ንሓያሎ መዓልታት ከም ዝቕጽል ዝተጠቕሰ ናይ ኣየርን ባሕርን ልምምድ ንኢራን መልእኽቲ ዘመሓላልፍ ምዃኑ ፕረዚደንት ዶናልድ ትራምፕ ኣብ ዘርግሖ ሓበሬታ ኣፍሊጡ። ኤውሮጳዊ ሕብረትን ቪየትናምን ክልተኣዊ ዝምድና ናብ ኩሉ መዳያዊ ናይ ምትሕብባር ሽርክነት ንምዕባይ ተሰማሚዖም። እዚ ስምምዕ ዝተበጽሐ ናብ ቪየትናም ወግዓዊ ምብጻሕ ዝፈጸመ ፕረዚደንት ቤት ምኽሪ ኤውሮጳዊ ሕብረት ኣንቶኒዮ ኮስታ ሎሚ 29 ጥሪ ኣብ ከተማ ሃኖይ ምስ ፕረዚደንት ሉኦንግ ኩንግ ኣብ ዘካየዶ ርክብ እዩ። እቲ ሓድሽ ስምምዕ ኣብ ኣገደስቲ ጽላታት ማለት ንግዲ፣ ወፍሪ፣ ዘላቒ ልምዓት፣ ክሊማ፣ ጸዓት፣ ዲጂታላዊ ለውጢ፣ ብርቂ ማዕድናት፣ መጓዓዝያ፣ ጸጥታን ምክልኻልን ጥቡቕ ምትሕብባር ንምክያድ ዘኽእል እዩ። ፕረዚደንት ኣንቶኒዮ ኮስታ ኣብ ዝሃቦ መግለጺ፣ ቬትናም ከም መሻርኽቲ ሃገሩ መጠን ኣብ ዞባ ኢንዶ ፓሲፊክ ንዘለዎ ኣገደስቲ ተራ ብምጉላሕ፣ ኤውሮጳዊ ሕብረት ምስ ቬትናም ብቐረባ ብምስራሕ ኣብቲ ዞባ ምርግጋእ፣ ዘላቒ ልምዓትን ምትሕብባርን ንምድንፋዕ ድሉው ምዃኑ ኣረጋጊጹ። ኤውሮጳዊ ሕብረትን ቬትናምን ኣብ 2020 ነጻ ንግዳዊ ስምምዕ ከም ተፈራረሙ እውን ዝዝከር እዩ። ንግዳዊ ምልውዋጥ ክልቲኦም ወገናት ዓመታዊ ብ6.6 ሚእታዊት ብምውሳኽ፣ ኣብ ቀዳሞት 11 ኣዋርሕ ናይ 2025 ልዕሊ 66.8 ቢልዮን ዶላር ከም ዝበጽሐ ጸብጻባት ይሕብሩ። መንግስቲ ስዊዘርላንድ ካብ 2028 ጀሚሩ ንወተሃደራዊ ወጻኢታት ሃገሩ ብ40 ቢልዮን ዶላር ንምዕባይ መደብ ከም ዘለዎ ኣፍሊጡ። ሚኒስተር ምክልኻል ማርቲን ፊስተር ኣብ ዝሃቦ መግለጺ፣ እቲ ስጉምቲ ተፈጢሩ ንዘሎ ሓድሽ ጂኦፖለቲካዊ ክውንነት ንምምካት ዝኽእል ወተሃደራውን ስለያውን ዓቕሚ ሃገሩ ንምምዕባልን ንምስፋሕን ዝዓለመ ምዃኑ ሓቢሩ። ወተሃደራዊ ወጻኢታት ሃገሩ ካብ 2028 ጀሚሩ ኣብ ነፍሲ ወከፍ ዓመት ብ1.5 ሚእታዊት ካብ ጃምላ ሃገራዊ እቶት ከም ዝውስኽ እቲ ሚኒስተር ብተወሳኺ ገሊጹ። ነዚ ባጀት ንምምዋል ስዊዘርላንድ ንክፍሊት ግብሪ መሸጣ ብ0.8 ሚእታዊት ከተዕብዮ መደብ ኣለዋ። ይኹን እምበር፣ እቲ መደብ ተግባራዊ ቅድሚ ምዃኑ ብባይቶ ስዊዘርላንድ ክጸድቕ ኣለዎ። ጸጥታዊ ዘይምርግጋእ ኤውሮጳ፣ ሃገራት እቲ ዞባ ዓቕሚ ምክልኻለን ከደንፍዓ ይደፋፍአን ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ጀርመን ስርሓት ኣሜሪካ ዝኾነ ተወሳኺ ፓትሪዮት ሚሳይል ናብ ዩክሬን ከም ዘይትልእኽ ሓቢራ። ሃገሩ ኣቐዲማ ነቲ ሚሳይል ንዩክሬን ከም ዝለኣኸትላ ዝገለጸ ሚኒስተር ምክልኻል ጀርመን ቦሪስ ፒስቶሪዮስ፣ ተወሳኺ ክትሰድድ መደብ ከም ዘይብላ ነጺሩ። ይኹን እምበር፣ ንዩክሬን ትገብሮ ወተሃደራዊ ደገፍ ከም ዘይትንክዮ ሚኒስተር ፒስቶሪዮስ ገሊጹ ኣሎ። ጀርመን ንኣሜሪካ ስዒባ ንዩክሬን ዝለዓለ ወተሃደራዊ ደገፍ ዝገበረት ኮይና፣ ካብ ለካቲት 2022 ክሳብ መወዳእታ 2025 ልዕሊ 23 ቢልዮን ዶላር ዝግመት ሓገዝ ከም ዝለኣኸትላ ጸብጻባት ይጠቕሱ። ሃገራት ምዕራብ ብሰላማዊ መገዲ ክዓርፍ ንዝኽእል ዝነበረ ኲናት ዩክሬን ናብ ዘይተደለየ ኣንፈት ከም ዘምርሐኦ ሩስያ ክትወቅስ ጸኒሓ ኣላ። ህዝባዊት ሪፓብሊክ ቻይናን ብሪጣንያን ፍልልያተን ብምጽባብ ኩሉ መዳያዊ ዝምድነአን ንምድንፋዕ ክሰርሓ ተሰማሚዐን። እዚ ዝተገልጸ ኣብ ቻይና ናይ ሰለስተ መዓልታት ዑደት ዝፍጽም ዘሎ ቀዳማይ ሚኒስተር ብሪጣንያ ኬር ስታርመር ትማሊ 28 ጥሪ ምስ ፕረዚደንት ሺ ጂንፒንግ ኣብ ዘካየዶ ዝርርብ እዩ። ክልቲኦም መራሕቲ ኣብ ምምዕባል ቁጠባውን ዲፕሎማስያውን ዝምድናታት ዘተኮረ ንልዕሊ 40 ደቓይቕ ዝቐጸለ ሃናጺ ክብሉ ዝገለጽዎ ርክብ ከም ዘካየዱ ሓቢሮም። ቻይናን ብሪጣንያን ኣብ ንግድን ወፍርን ዘተኮረ ኣገደስቲ ስምምዓት ክኽትማ ትጽቢት ስለ ዘሎ፣ እዚ ዑደት ኣብ ምምዕባል ክልተኣዊ ዝምድነአን ኣበርክቶ ከም ዝህልዎ ይእመት። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ መንግስቲ ቻይና ብሪጣንያውያን በጻሕቲ ብዘይ ቪዛ ናብ ሃገሩ ክኣትዉን ን30 መዓልታት ክጸንሑን ከም ዘፍቀደ ማዕከናት ዜና ኣቃሊሐን። እዚ ውሳነ ጽላት ቱሪዝም ንምምዕባል ከምኡውን ቁጠባውን ባህላውን ዝምድናታት ንምድንፋዕ ዝዓለመ ምዃኑ መንግስቲ ቻይና ሓቢሩ ኣሎ። ኣብ 2025 ንግዳዊ ምልውዋጥ ቻይናን ብሪጣንያን ኣስታት 140 ቢልዮን ዶላር፣ ክልተኣዊ ወፍሪ ድማ ኣስታት 70 ቢልዮን ዶላር ምንባሩ ጸብጻባት የረድኡ። ኣብ ኮሎምቢያ ትማሊ 28 ጥሪ ናይ መጓዓዝያ ነፋሪት ወዲቓ ብምሕምሻሻ ብምሉኦም 15 ተሳፈርታ ከም ዝሞቱ ተቓሊሑ። እታ 13 ገያሾን ክልተ ሰራሕተኛታትን ኣሳፊራ ዝነበረት ነፋሪት ኣብ ውሽጣዊ በረራ እንከላ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ሰብ መዚ መንገዲ ኣየር ኮሎምቢያ ሓቢሮም። ፕረዚደንት ኮሎምቢያ ጉስታቮ ፔትሮ ጠንቂ እቲ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ዞባ ጋሽ ባርካ ተጠቃምነት ጸሓያዊ ጸዓት ኣብ ልምዓት መስኖ ልዑል ረብሓታት ይርከቦ ኣሎ። ክፍሊ ቱሪዝም ዞባ ማእከል ኣብ ስልጠናን መጽናዕትን ኣተኲሩ ዓቢ ስራሕ ከም ዝዓመመ ሓቢሩ። ኤርትራውያን ነበርቲ ዓባይ ብሪጣንያ፣ ጀርመን፣ ስዊዘርላንድን ሽወደንን ውዳበታቶም ዘሐይል ንጥፈታት ኣካይዶም። ኢራን ኣብ ትሕቲ ጸቕጥን ምፍርራሕን ምስ ኣሜሪካ ቀጥታዊ ዝርርብ ንምክያድ ዘሎ ተኽእሎታት ነጺጋቶ። ኤውሮጳዊ ሕብረትን ቪየትናምን ክልተኣዊ ዝምድንኦም ናብ ኩሉ መዳያዊ ናይ ምትሕብባር ሽርክነት ንምዕባይ ተሰማሚዖም። መንግስቲ ስዊዘርላንድ ንወተሃደራዊ ወጻኢታት ሃገሩ ብ40 ቢልዮን ዶላር ንምዕባይ መደብ ከም ዘለዎ ኣፍሊጡ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፍ መደባትና ንሓድገኩም። ብወገነይ ሩኽ ምሸት።